لب ولد زانزا روزان سلم دراسي استيفانوس قبل هانچ ترختي موسى قرمات راحل باي مسوح هذا يوناس هابتوم بزعبة تصوعي وزلو قداي كزاربو كابز حسب حادثي اوان اكوان تزيقبره روزا امونغوم اتياس لزعان قفتو نت مدب نقزيو كوانزفو قد النت كوينوو ود سب بمولو حلنو نهاقرو كوفة انت خوينو بحدارن ولادن قران يبولن زبلات حساسوا سلازنبرو كوسناي كالن ام وداتا قنا كعمم زقبو آمنا أقداس سرح سلزقات أمو نسلمون تغلاتيفو كودبو وسينو هابتوم ببوليتيكاو كلس حساب أزيو زبسل من أسي أبرئس مخانو تاريخ سورة إرتران قودلتات جبهان حاد أبزبنا كفلتات نام منقسي إيلو زهابة كل التعامد سنحوقنا نابحي حائزة تسنبرة بغرواز فلتو تقادالي بسفحو سلزعللو بزعبا سورة إرترا عم يغفل تأزنبرو من أسيو مس مولاد هزبا وحيلتات كأ قدم سلموننا بأديس آبا ممصو مستوم تحشا بزبلسم بمستير آب هزبا وحيلتات زتودبو قدامت أبالات حاد ينيرو موسله لومي بزعبو حد عبو قداينا هنزرارب بمبال زربو جميرو هابتوم حانساب ناب سلمون حانساب كأ ناب تحيزوا زنبرة ناي فيدل كاسترو تاريخي واتقلس مصحف انات امتا سلمون حادش نجر كسمعت هانتيو فحت يلو هابتوم زربو بمقصال كساب حجي سلامنتي حبي اللي نيريلكات قيمن يبلكان لب ولد زانزا روزان سلين مبل عسران شدشتن كفال بطراتي ركاز يكونكو ودباب ممرح سلازخون يخوم غيره حجقنا كابلومي جميركا أبال هزوا وحيلتات مغانكا فلت قدم حجي مسيحة نببو كانت نبركا نطف أبال أي نبركا حانساب نطف أبال ودب انتخونكا دما زتعززكا يسرح نقفرك كيبلكا تفتسو مطرعي زلكا اتسرح كابتازنا أساس الرعت كسع مسوات زحاتت كخون خل سلازي لعلتو وفايناتن قراتناتن كحتى كخمزخونا مفلاتا قداسيو أو بس إحخادما دكايكا ወይ በዓልቲ ቤተይ ከዝባል ነገር ፍጹም ዝሕሰብ ኣይኮነን ጉዳይ ሃገር ልዕል ኩሉ ስለ ዝኾነ ክቡር ህይወትካ ክትውፍየሉን ወትሩ ድሉ ክትከውን ይዘለካ ሰሎሞንካ ኩሉ እቲ ተቃላሳይ ከማሎ ዝግበሮ ቋሒታት ኣማሊኻ ኣለኻ ዝብል እምነት ስለ ዘለኒ ካብዛ ደቂቃ ጀሚርካ ኣባል ህዝባዊ ሓይልታት ኮይንካ ከም ዘለኻ እሕብረካ ኣለኹ ሞ ነቕፅል ዶ ኢልዎ ኣተኪሩ እናጠመቶ سلمون بعبهان قوتان تمساتن كسمع صنيحو قصل طراي بزعبا يتراطر يترفاب كتما خفيلز تعززكو مفصام كاو وصاون زغبر انتلو دلو مخاني فلت ابرخا زلو حواتنا كو زلو كبل مليسلو سمعتو غنفيلو بوعوع منفس هابتوم بغرهاو زرب عركو قرف الشخ دحر مبال ناي كتما سرو خنكا مقلاس او الشخياتها قليل كمسلكا خيلي بغبرغن عزيز انكرون رقيقن سرح خم زخونه بحج خرداكاي اوشت محصن صلا سفيركا حدغنيا تلوخ مفصام صلا خغمغمون كحسبون كاب زخل نلعلي تبلعتنتم حازنتن يحتت مستيراو سرحات اناكايدكا نبر هيوت
ስለዚህ ነዚ ኩሉ ኣብ ግምት ኣቲኻ ትጓዓዝ ድሉው እንተኮይንካ ብኣብኡ ስራሕና ክንጅምር ዝሓሸ ኮይኑ ይስማዓኒ ኢሉ ሽጋራ ወሊዑ ኣብ ኩናት ዘይወዓለ በሊሕ ከም ዝበሃል ሃብቶም ብዛዕባ ምስጢራዊ ስራሓት ኣካቢዱ ምዝራቡ ሰሎሞን ዕጅባ ይበሎን ኣብ ኣስመራ ከሎ ብዕላል ዝጸገበሉ ብፈዳይን ናይ ጀብሃ ዝፍጸም ዝነበረ ስርሒታት ዘኪሩ ነቲ ካብኡ ዝድለ ዘሎ ነገር ክሰምዕ ተረቢጹ ማኒፌስት ደርቢ ኣብ ለጋሃር ማለት መዕርፎ ነፈርቲ ኣዲስ ኣበባ ቦምባ ክድርብ ኢኻ ኣብ ደብረ ዘይቲ ወይ ኣብ ዲጋ ቆቓነት ኣጉ ከተክል ኢኻ ዝብል ተልእኾ ክወሃቦ እናተጸበየኻ ዝበልካዮ ኩሉ ተረዲእኒ ኣሎ እቲ ኸባይ ዝድለ ዕማም ጥራይ ይሕብረኒ ካብ ምፍጻምኻ ድሕራይ ክብልኒ ኢልዎ እምበኣርከስ ድሕሪ ሳልስቲ ክልቴና ከካብ ስራሕና ዓመታዊ ዕረፍቲ ድሕሪ ምሕታት ን20 መዓልትታት ኣቢልና ኣብ ሜዳ ታዕሊም ወሲድና ክንምለስ ተኣዚዝና ኣለና ብድሕሪኡ ናብ ዝተመሊስና ሓንቲ ናይ ኢትዮጵያ ነፋሪት ጨዊና ናብ ዓደን ክንኣትዩ ትዕላማ ስለዚ ጽባሕ ዕረፍቲ ተሓትት ኣብ ሳልስቱ ድማ ብቐጥታ ክንብገስ ኢና ብወገነይ ወዲ ኣለኹ ምስ በሎ ሰሎሞን ኣብ ውሕዳት ካልኢታት ካብ መሬት ናብ ሰማይ ዝተናጠረ ኮይኑ ተሰሚዕዎ ኩሉ ነገር ቅጽበታዊ ኮይኑዎ ዝምልሶ ጠፊዎ ከም ዝዓንዘዘ ሰብ ናብ ሃብቶም እናጠመተኻ እዚ ትብሎ ዘለኻ ብሙሉእ ልቢ ቅበሎ እየ እንተኾነ ግን ናይ ክልተ ቀን ዕረፍቲ ጥራይም ክብኑ ዝኽእሉ ኢልዎ ስክፍታ ብዝመልኦ ቃና እሞኸ ምስ በሎ ማለተይ ዕረፍቲ ዝውስኹን ይመስለኒ ከመይ እንተገበርና ከም ዝሓሽ ኣስፋ ሓቢልና እንተተላዘምና ሓሽ ምበልኩ እሞ ዕረፍቲ ዘይውስኹ እንተኾይኖም ዋላ ስራሕ ትጥንጥኖ ዝብል ሓፂርን ዘየላውን መልሲ ሂብዎ ሃብቶም ገጹ ኣሲሩ ሰሎሞን እቲ ቀሊል መሲሉ ዝተራእዮ ምስጢራዊ ስራሕ ገና ከይጀመሮ ከሎ ኣብ ፈታኒ መድረኽ ምእታው እናገረሞ እሞ ሕራይ ሮዛ ክንታ ክትከውን እያ ማለተይ ኣብ ውሽጢ ሓደ መዓልቲ ናብ ኣስመራ ከፋንዋ ስለ ዘይክእል ቁሩብ ግዜ እንተዝወሃበኒ ሓዳረይ መወጋገንኩ ነይረ ካብ ኩሉ ጥንስቲ ስለ ዘላ ሃንደበት ሓዲግያ ክጠፊ ከለኹ ክስማዕ ዝኽእል ጓሂ ክትግምቱ እውን ዘጸግም እዩ ሃብቶም ንዘረባ ዓርኩ ኩልፍ ኣቢሉ ሰሌሕ ሓንሳብ ነጊረካ ኣለኹ ቅድመ ገድላዊ ስራሕ ዝስራዕ ጉዳይ የለን ስለዚ ብዛዕባ ሮዛ ብዙሕ ዘካት ይዕብልና ድሕሪ ጽባሕ ሰዓት 9 ናይ ንግሆ ክልተ ቅያር ክዳን ነጸላን ኮንጎ ሳነን ሒስካብ ዛገዛ ትመጸኒ ኣነ ሳይከኣለንን እዩ ክብገስ ኣይጥዕመንን እዩ ትብል ትኾንካ ግን ሓፂር መልሲ ጥራይ ዝደሊ እቲ ጉዳይ ህፁፅ ስለ ዝኾነ ቁልጡፍ መልሲ ዘድልዮ ክብል መሊስሉ ወተሃደራዊ ትእዛዝ ብዝመስል ኣዘራርባ ሰሎሞን ብኩሉ ኩርናዕ መዒ መበል ሲኢኑ መላኺ ኣቀራርባ ናይ ሃብቶም ዓርኩ ምግንዛብ ስለ ዝሰኣኖ ብውሽጡ እምበርዶቱ ናይ ቀደም ሃብቶም ክብል እንከሎ በንጻሩ ጉዳይ ሮዛ ዘየደይ ብጸድፊ ኮይንዎ እንታይ ክገብራ ከም ዝኽእል ዓቕሉ እናጸበቦ ክሓስብ ፈቲኑ ዘረባ ዓርኩ ነቲ ዝነበሮ ኣብ ሰውራ ናይ ምጽንባር ክቱር ባህጉ ከም ሓደ ዲጋ ኣፍሪሱ ዝወረደ ብርቱዕ ውሕጅ ክበታትኖ ከሎ ተራይዎ ኣብ ከምዚ ኩነታት ሰውራ ናይ ድራር እንጉዶት ኣይኮነን እትብል ናይ ማኦ ጥቕሲ ዘኪሩ በቃ ሮዛ ሎሚ ትኬት ኣቑሪፀ ጽባሕ ክፋንወ ድሕሪ ጽባሕ ንጎ ክብገስ ድማ ድልዋ ኣለኹ ኢልዎ ሙሉእ ርእሰ ምትእምማን ብዝተሓወሶ ድምፂ ስለምንታይ ተፋንዋ ክምለስ ኢና እኮ መሊስሉ ሃብቶም ብስምባደ ስማዕና ሃብቶም ሓንሳብ ናብ ሜዳ እንተኸይደ ኣብኡ ብዛዕባ ዘጋጥመን ነገር ዝፈልጦ የብለይን ክምለስ ከይምለስ ከመይ ኢለ ክፈልጥ እኽእል ምናልባሽ እንተተመለስኩ ኸኣ ገድላዊ ተልእኮ ኮይነ ክፍጽም እምበር ሰበይተይ ክሓቆፍ ትጽቢት የብለይን ስለዚ ንሮዛ ዝምልክት ጉዳይ ናባይ ግደፎ ብዙሕ ኣይትሸገር ሕጂ ከም ትጀመርናያ ስራሕና ጥራይ ንወድእ ክብል ብትብዓት መሊስሉ ሃብቶም ብድድሕሪ ምባል ሰላም በለኒ ሰሌሕ ኣብ ዕላማኻ ትስዋዕ ቆራጽ ምጻይ ምዃንካ ረጋጊጸ ኣለኹ ብዓንተቦ እውን ነፍሲ ወከፍ ኣብ ምስጢራዊ ስራሕ ዝሳተፍ ኣባል ብደቂቕ መንፊት ተመሚዮ ክሓልፍ ኣለዎ ዝብል መምርሒ ህዝባዊ ሓይልታት ስለ ዘሎ እንተዘይኮይኑ ተጠራጢረካ ኣይኮንኩን
ሕጂ ድማ ድሕሪ ጽባሕ ንሜዳ ከም ዘይንብገስ ፍለጥ እናበለ ኢዱ ንሰላምታ ዘርጊሕሉ ሰሎሞን እዚ ኩሉ ንሕልደኑ ዝፈታተን ወጥሪ ሰጊሩ ኣብ ሓድሽ ምዕራፍ ምእታው ብዘረባ ዓርኩ ጋንተ ሰሪሑ ኣይ ሓጎስ ኣይ ድንጋጸ ኮይኑ ኢዱ እናጨበጠ ድማ እንታይ ማለትካዩ ክብል ተወኪስዎ ስማዕኒ ሰልህ ልካ ከምቲ ጽሩይ ወርቂ ብሓዊ ዝፍተን ቁኑዕ ብጻይካ ኣብ ሽግር ይፍተን ስለዚ ቐርክብለካ ይብሉን ምስ በሎ ሰሎሞን ከም ሓድሽ መጠን ኩሉ ተኣብ ቃልሲ ከጋጥም ዝኽእል ሕልኽላኽ ገሪምዎ ክጥምቶ ድሕሪ ምጽናሕ እሞ ሕጂ መርመሪ ሓሊፉ ማለት ድዩ ኢልዎ ብጌጋ ይትረዳእኒ ሰልህ ሓንሳብ ኣባል ውድብ እንተኾንካ ዋላ ኣብ ከተማ እንተለኻ ኩሉ ግዜ ሓደጋ መሰንጸል ኣለወካ እዩ እቲ ጸገም ሎምዲ ከጋጥመካ ጽባሕ ወይ ድሕሪ ዓመት ፈልጦ ነገር የለን ብተወሳኺ ኣብ ዝኾነ እዋን ዝወሃበካ ትእዛዝ ክህሉ ስለ ዝኽእል ኩሉ ግዜ ድሉ ኮንካ ክትጸንሕ ኣገዳሲ እዩ ካብኡ በለ ኣብ ስራሕና ክንኣቱ ኢሉ ሓደ ሓድሽ ኣባል ክፈልጦ ብዛዕባ ዝግብኦ መምርሒ ክኽተሎ ዘለዎ ዲስፕሊን ናይ ኣወዳድባ ሜላታት ኣጠቓቕማ ሓበሬታ መባእታዊ ኣምር ስላያዊ ንጥፈታት ወዘተ ስፍሕ ዝበለ መግለጺ ድሕሪ ምሃብ ካብዚ ዝበልክዎ ዘይተረዳእካ ነገር እንታይ ኣሎ ክብል ሓቲትዎ ሰሎሞን ብጽሞና ክሰምዖ ጸኒሑ ምናልባት ኣባልቲ ሓየን ተጋጠሙና ብኸመይ ኣገባብ ክንሕዞም ሓይሽ ክብል ሓቲትዎ እቲ ናይ ምውዳብ ስራሓት ብርቱዕ ጥንቃቐ ዘድልዮ ጉዳይ እዩ ምኽንያቱ ኣብ ዝሓለፍካዮ ኹርናዕ ስሩዓት ተሓያይና ዝብሉ ሰባት ኣንጻር ህዝባዊ ሓይልታት ፕሮፓጋንዳ ነዚሖም እዮም ዝጸንሑኻ ብተወሳኺ ቅያድ ዓማ ብዘካየደቶ ቀዳማይ ሃገራዊ ጉባኤ ላ ሰሜቱ ውድባዊ ጉባኤ ህዝባዊ ሓይልታት ጸረ ገድሊ ስለ ዝኾነ ሜዳ ኤርትራኻ ካብ ሓደ ውድም ንላዕሊ ኸጻወር ስለ ዘይክእል ክትጸንት ኣለዋ ዝብል ኣዋጅ ከም ዘሕለፈት ትፈልጥ ኢኻ በንጻር እዚ ኣብ ጥሕሻ ከም ዘንበብካዮ ህሓኤ ኩሉ ብረት ኣንጻር ቀዳማይ ጸላእ ክቐንዕ ካልኣዊ ግርጭታት ድማ ብዲሞክራሲያዊ ልዝብ ክፍታሕ ኣለዎ ዝብል መትከል ሒዛ ንመጥቃዕቲ ቅያድ ዓማ እናተኸላኸለት ኣንጻር መግዛእቶ ሓይሊ ትቃለስ ኣላ እቲ ጉዳይ ከምዚ ካብ ኮነ በቲ ሓደ ወገን ህዝቢ ትርጉም መግዛእቲ እናረዳእና ክንጉዝጉዝ ከለና በቲ ኻልኻ ሽጣራታት ዓማ እናቃልዓና ውዳቤና ነስፍሕ ስለዚ ድርብ ቃልሲ ይጽበየና ከም ዘሎ ምፍላጥ ኣገዳሲ እዩ ብዛዕባ ውድባት ሓየ ዝመጸ ግን ነቶም ነቓጻትን ተረርቲ ልብን ካብቶም ተጎድተቲ ፈላሊና ክንሪኦም ክንክእል ኣለና እዚ ክብል ከለኹ ግና ጸላኢ ንፍልሊና መዝሚዙ ኣብ ንሕድሕድና ኸየጋጭወና ነቲ ቓልሱ ዘይመልክዖ ኸየትሕዞ ምጥንቃቕ ኣገዳሲ እዩ በሎ ብኸምዚ ንልዕል ሰዓት ኣቢሎም ምስ ተዘራረቡ መራኸቡ ቦታ ኣብ እንዳሃብቶም ክኸውን ተሰማሚዖም ተፈላልዮም ጥንሲ ሮዛ ድሮ ራብዓይ ወርሑ ምስ ሓዘ ሩኡይ ጉድለት ጥዕና እኳ ተዘይነበራ ንግሆ ምትንሳእ ክትጸልኦ ሳሕቲ እውን ተምላስ ክገብረላ ጀሚሩ ሓደ መዓልቲ ግና ብጻዕቂ ስራሕ ርእሳ ክትፍንቀል ደልያ ውሒላ ነዚ ጨና መድሃኒት ምስ ተሓወሶ ተምላስ ስለ ዝገበረላ ንገዛኣ ክትምለስ ተገዲዳ ሰሎሞን ካብ ስራሕ ኣትዩ ኩነታታ ድሕሪ ምዕዛብ ስራሕ ከተቋርጾ ዝሓሸ ምዃኑ ሓቢርዋ ሮዛ ክትሰርሕ ኣይጸለእትን ነይራ ዘረብኡ ከይተዕብር ግና ንርእይቱ ኣይነጸገቶን ስራሕ ኣቋሪጻ ገዛ ምውዓል ምስ ጀመረት ንሳልስቲ ዓቕላ ጸቢብዋ ኣብ ሰሙና ግን ምስተን ዓዲ ውዕል ዝነበራ ጎረባብታ ቡን ሒዛ ወኻዕ ምባል ስለ ዝለመደት መሬት ከይተፈለጣ ክዓርብ ጀሚሩ ንግሆ ንሰሎሞን ኣፋንያ መሬት ርፍድ ምስ በለ ቡን ሰቲ ብድሕሪኡ ምሳሕ ሰብኣያ ምስ ሰርሐት ኣብ ናይ ድሕሪ ቀትሪ ዘሎ ግዜ ቁሩብ ደቂሳት ትትስእ እሞ ኣብ ክዳን ምስ ፋይተኣቱ ሰዓት 4 ምስ ጎረባብቲ እትስተ ብፈሰኽን ጠረጥክን ዝተዓብለለት ቡን ኣላ ብኸምዚ እቲ ኣብ ናይ ስራሕ ዓለም ተዋሒጣ ንዕላልን ዋዛን ከተስተማቕር ዕድል ረኺባ ዘይትፈልጥ ሮዛ ከይተረድኣ ኣብ ሓፂር ግዜ ናይ ቡንን ዕላልን ወልፊ ኣጥርያ
ክልተ ግዜ ቡንከይ ቀለወት እንተውዒላ ገለ ነገር ዝጎደላ ኮይኑ ክስማዓ ስለ ጀመረ ኸኣ ምስተን ባህርያተን ኣዕርያ ዘይፈለጠተን ጎርባብታ ዱልዱል ናይ ቡን ዕርክነት ብምፍጣር ቆሎ ጥጥቆ ኣብ ምዕላል ተጸሚዳ ኣብ መስመረን ኣትያ እዚ ኩሉ ክኸውን እንከሎ ሰሎሞን በይኑ ስራሕ ይወፍር ንበይኑን ይኣቱ ነይሩ ብፍላይ ድሕሪ ሕጽኖቶም ብገለ ኣጋጣምን ብሰንኪ ኣብ ህዝባዊ ሓይልታት ምውዳቡን ሓደ ግዜ ኣምሲዩ ክኣቱ ጀሚሩ ነይሩ እዚ ንሮዛ ሓድሽ ተርእዮ ስለ ዝነበረ ክትጻወሩ ኣይከኣለትን ከተዋህልል እሞ ክትዛረቡ እናሓሰበት ከላ ግና ብሓደ ዘይተጸበየት ኩርናዕ ናጤባ ኣጋጢምዋ ሓደ መዓልቲ ከም ኣመላ ምስ ጎረባብታ ኣብ ዕላል ተኣሊኻ ቡን እናቃረረትን ከላ ሃንደበት ቴሌፎን ጭር ኢላ ብድድ ኢላ ናብ ሳሎን ብምስጓም እዊ ስለይ ዝኸውን እናበለት ብውሽጣ ሄሎ ኢላ ሰሎሞን ደልየ ነይረ ወኽቲ ስለ ዝኾንኩ ቅልጥፊልኪ ኣቕርብለይ ዝብል ትእዛዛዊ ድምፂ ኣብ እዝና ቃሊሑ ቀጢን ድምፂ ጓል ኣንስተይቲ ስለ ዝነበረ መሳርሕቱ ዶ ትኸውን እናበለት ብዙሕ ከይተገደሰት የለን ሰሎሞን ዝብል ሓፂር መልሲ ሂባታ ቴሌፎን ከተንብራ ድንዕ ኢላ ብውሽጣ ደዋሊታቱ ኸይቐደመት ንሰሊኣታ ትብሎ ደኣ እንታይ ዝኾነት ሰብያ ዝብል ሓሳብ እናቐልቀለት ድሮ ኣብ ባዕላውነት ተሸሚማ ግን ኣሉታዊ ነገር ጥራይ ክትሓስብ ጀሚራ ነይራ እምበር ከስ መልእኽቲ ከተጽንሕለይ ደልየክ ኣለኹ ስለጥን ግን መን ኪብል እሞ ቅድም ከዳሚቱ ዲኺ ሓቲታ ደዋሊት ኣቃጫጭ ብዝመልኦ ቓና ናይ ደሓን ዲኺ መልእኽቲ እንተለክ ተዛረቢ ካብኡ ተረፈ ግን ኣብ ዘየድለይኪ መሊሳትላ ሮዛ ሕርቃና ክዛይድ እናጀመረ ከመይ ዝበልኪ ጽጋበኛ ከዳሚት ኢኺ ጽባሕ ንጎ ክድርበይ እንተዘይደሊ ኢኺ ይገራኺን ተሓለኺ ይሕሸኪ እሺ ሮዛ ትዕግስታ ተወዲኡ ሰራው ደም ገጻ ተገታቲሩ ካብ ክቱር ሕርቃን ዝተልዓለ ኣምሓርኛ ኣቢዋ ንስኺ ሓንቲ ዲስክራዚያ ተማለዱካታ ኢኺ ኢላታ ደዋሊት ክርት ሚላ ድሕር ምስሓቕ አየየኛ ገረድ ደርሶ ፈረንጅ መሆና ማርሽ እንዴ ቆይ አንቺ ጠባሳ ትግሬ እናቴ ትሙት ኳሬንቲ ካላስጨበጥኩሽ ውብነሽ አይደለሁም አንቺ ባላገር ምን መሆኔን አሳይሻለሁ ኢላ ድሕር ምፍካር ቆይ ለመሆኑ ያልኩሽ ነገር ገብቶሻል ማለት አማርኛ ይገብሻል ወይ ድሕር ምባል ናይ ሮዛ መልሲ ከይሰምዐት ቴሌፎን ኣብ እዝና ግባብ ቢላ ዓፅአታ ሮዛ ንገለ ኻልኢታት ከም ዓንዲ ኤሌክትሪክ ኣብ ዝነበረቶ ደሪኻ ተሪፋ ቴሌፎን ኣንቢራ ገፈፍና በለት ርእሳ ኣድኒና ናብተና ማዕደን ክጥምታ ዝጸንሓ መሳተይቲ ቡና ተመሊሳ ብዓውታ ክትዛረብን ከላ ክሰምዓኣ ስለ ዝጸንሓ ገና መቃሙጣ ከይሓዘትን ከላ ምን ነው ሮዛ ምን አጋጠምሽ ኢለና ተቀባቢለን በሕርቃን ተቃጺላ ኳን ተነበረት ብዝካኣላ መጠን ስምዒታ ተቆጻጺራ ብዛዕባ ዘጋጠማና ጤባ እሕጽራ ቢላን ሸፋፊናን ገሊጻትለን እንዴ ረጉድና እንዲሁ ከመሬት ተነስታ ኢላታ ርእሳ በቀይሕ መንዲል ተቀሊላ እግረ አሳፊሓ ቆልዓ ሓቂፋ ዝነበረት መዳመቂት ሕጁ ካዚኣ ሓንቲ ዘይትረብሕ ባሪስታ ኣትኸውን ንሳተን ሰቡት ገጽ እንተሪኦምን ኣይከኣላን ወሲኻ ኣብ ፊት ሮዛ ኮይና ጀበናት ተገናፍል ዝነበረት ከበቡሽ ዝብልዋ ከደሪት ኩን ኢላ ሸራፍስና ኣብ ጎነ ሮዛ ኮይና ጎልፎ ትጠልፍ ዝነበረት ኣብ መንከሳ ውቃጦ ዝነበራ
أفنا زهبنا نزارب على نمبر إذا زدول سمنا الباش أمانيت غاشي سلومون انتو خانت انتين فلت لحركة سبعي مخانو كوي ترفونيو بمبال ناتو قداي زي ملكعو كتتحزو فتنا آي تنبلا بجاقاتكن نساتن دام مساكين حنسا فايتو تواهيلن سموات إيوان دحانا يأتوازن سرحتنياتات منغست خاباتن جديدن اللوا شرموت እናንተ ሆይኑ ካብት ከምት ዝነበረስ ራሕዩ ካፊ እና ዘሎ ናይዘን ኣብ ሓዳርና መንሽሮ ዘእትዋልና ዘለዋ ልጀንሳ ዘይብለን ብኮንትሮባንድ ሽርሙጥና ዘካይዳ እዩ ዋ ናተን ይኸፊ እና ዘሎ በጃኻትክን ብኸምዚ ቡንተ ሰትያ ክሳዓት ትለዓል ነገር ኣጓሂረን ንሮዛ ፈትያ ክሳዓት ትጸልእ ኣብ ገምገም ጸድፍ ጠልጠል ከም ትብል ገይረና ብኸምዚ ሓንሳብ ንደቂ ተባዕትዮ ክውድሳ ሓንሳብ ከሓምያ ነዊሕ ጸኒሐን ቡንተ ወዲኣ ነናብ ገዛእን ምስከዳ ሮዛ ፈረሳ ጽዒና ሰሎሞን ክመጽእ ብዓቕሊ ተጸቢያቶ ኣብ መደቀሲ ክፍሊ ኮፍ ኢላ ብፍላይ ድሕሪ መርዖኦም ኣብ ልዕሊ ሰሎሞን ዝተዓዘበቶ ኣሉታዊ ተርእዮታት ክትጽብጽብ ክትብሎ ብዛዕባ ዘለዋ ነገር ከኣ ቅድመ ምድላዋት ክትገብር ጀሚራ እና ሰዓታ እና ራእየት ክሳዕ ሸውዓተ ድሕሪ ምጽባይ ኣብ ጥቓትክ ዘሎ ቆልዓ ኣይተብክ ከም ዝበሃል ናይ ሰሎሞን ምድንጋይ ምስ ናይ ቀትሪ ቴሌፎን ስለ ዘተኣሳሰረቶ ተወሳኺ ነዳዲ ኮይንዋ ብኣፍ ልባ ኣብ መተርኣስ ተደፊኣ ድማ ዕዒንታ ደም ክሳዕ ዝመስላ ዝርንዝሕ ነቢዓ ሰሎሞን ብገለ ውድባዊ ስራሕ ኣብ ካምቦ ደቀ መሓረ ከምስ ምዃኑ ፈሊጡ ከም ዝድንጊ ሓቢርዋ ኣብ ርእሲ ምንባሩ ስርሑ ስለ ዝሰለጦ ዕግበት ነይርዎ ሰዓት 9 ኣቢሉ ድማ እናፋጼ ናብ ሳሎን ድሕሪ ምእታው ሮዚና ሮዚ ቤለኺ እናበለ ኣብ መደቀሲ ክፍሊ ተቐልቂሉ ዕዒንታ ደም ሰሪቡን ተጸዊጋ ምስ ረኣያ ኸኣ ሮዚ ድሓንቲ ኸዳ እናበለ ሓንሳብ ርእሳ ሓንሳብ መንከሳ ከተናኽፋ ጀሚሩ ብሕርቃን ሓሪራ ስለ ዝነበረት ግና ይትረፍ ክትምልሰሉ ቁልሒላውን ኣይጠመተቶን ኩነታታ ምርዳእ ሓርቢትዎ ኣብ ጎና ኮፍ ኢሉ ኢዱ ኣብ ዝባና ብምንባር እንታይ ረኺብክ ሮዚ ዘይኣመልኪ ኣይድሓንክ እንዲኺ ንገርንስከ ተጸልይ ክልዩ ኢሉዋ ብኣዝዩ ዝተረበሸ መንፈስ እቲ ምስ ካልእ ጓል ኣንስተይቲ ይዕንድር ይህሉ ኢላ ዝሓሰበቶ ሰለ ከም ኢሉ ሕግብግብ ክብለላ ምስ ረኣየት መሊሳ ተደፋኒቓ ክውሕዝ ተቐሪቡ ዝነበረ ንብዓታ ተቖጻጺራ ርእሲ ኣቕኒዓ ቁልሒላቶ ኣብ ገጹ ናይ ሻቕሎትን ሓልዮትን ስምዒት ምሰንበበት ድማ እቲ ክትብሎ ቀሪባቶ ዝጸንሐ ዘረባ ኣበይ ከም ዝኣተወ ህልም ኢልዋ ብብኽያት ተነኽኒኻ ሰሎሞን ብዝከኣሎ መጠን ኣዳዲቡ ምስ ዕገሳ ግን ዓርነስነስ እናበለት ብዛዕባ እቲ ብቴሌፎን ዘጋጠማ ውርደት ብዝርዝር ገሊጻትሉ ብዓቕሊ ክሰምዓ ጸኒሑ ኣቲ ኸመዲኣ ዝበለት በዓለ ገሰብያ ገንዚያ ከም ፍኸርኣ ጌራ ማለት ድዩ ድሓን ኣብ ሶንኮፍ ጸናሕ ሓዳር ነይሩ ተዝኾኑ እኮ ሓዳርና በቲናቶ ነይራ ማለት እዩ ድሓን ግን እቲ ነገር እናበለ እዋ እሞ ነዛ ሰብ ትፈልጣ ኢኻ ማለት እዩ ሓቲታቶ ሮዛ መንነት ናይታ ቀትሪ ዝሃወኸታ ገባሪት እከይ ክትፈልጥ እናተሃንጠየት መቓምጡ ኣጣጢሑ ንሕቶኣ ብእወታ ድሕሪ ምምላስ ስምዕኒ ሮዚ ኢልዋ ድምፁ እናጎተተን ኢዱ ኣብ መንኩባ እናንበረን ሮዛ ርእሳ ኣድኒና እንታይ ኮኒ ክብለና ኣብ ዝብል ሓሳብ ኣትያ
مساس فارك كتقالت صنيحه ايه سلحوي ኢላቶ ርእሰ ኣቕኒዓ እናጠመተቶ ብዛዕባ ይትጠራጠር ዲኺ ክብል ተወኪስዋ ከምቲ ንሱ ክብሕታ ዝደሊ ንሳውን ክትብሕቶ ስለ ትደሊ እምበር ከም ዘይትጠራጠሮ ኣዕርዩ ይፈልጥ እኳ እንተነበረ ነቲ ጉዳይ መዕለብ ክገብረሉ ስለ ዘለዎ ግና ካሓታ ግድን ኮይንዎ ኖ ብዛዕባ ከተጠራጢረ ይፈልጥ ነሰልሐወይ ስጋ ሰብ ዝለበስኩ ፍጥረት ከም መሆነ መጠን ግን ከም ምስበለትኒ ከም ሰመጠን ብሕርቃን ተቃጢለ በአኻምስ መፀትን ድማ ፈጺመ እምሮ ይቋጻጸሩ ይካልኩን ድሓን ሮዚ ተሕረቂ ኣይትበሳጨዊ ምዛ መንጎና ብምእታው ነዛ መወቕቲ ሓዳርና ክዘረብ ትፍትን ዘላ ሰብ ብኸመይ ከም ዝተፋለጥና ክገልጸልክ ስለ ዝኾንኩ ጽን ኢልክ ጥራይ ስምዐኒ ኢሉ ዘረብኡ ምስ ጀመረ ሮዛ ማይ ዘይሓለፎ ምስጢር ክትሰምዕ እናተሃንጤት ኣእዛና ኩራብ ቢላ ትዝክር ትኾንክ ሮዚ ቅድሚ ወርሒ ኣቢሉ ናይ ስራሕና ተዕረቓ ሒዘ ወፂ ስለ ዝነበርኩ ካብ ስራሕ 5 ሰዓት ኩሉ እዋን ነይሩ ሽዑ ነታ ኣቕሓ ዓሬ ካብ ንፋስ ስልክ እናተመለስኩ ከለኹ ሓንቲ ዳትሱን መኪና መገዳ ዓፅያት ፀንሓኒ ኣብ ጎደና ደው ኢላ ዝነበረት ብግምት ጓል 30 ዓመት ኣቢላ ትኾን ጓል ኣንስተይቲ በጅኻ ተሃዊኸ ኮይነ ሓግዘኒ ባይላ ትልምናን እሞ ኣነ እውን ተሃዊኸ ዘለኹ ግን ብልሽ ተቐሊል እንተኮይኑ ክዓርየልከ ኢለ ድሕሪ ምውራድ ነታ መኪና ደፊኤ ናብ ወሰን ጽርግያ ፀጊዐ እዚ ኩሉ ክኸውን ከሎ ኣብ ክንዋላ ንማለቱ ኢዳ ብምሕዋስ ክትሕግዘኒ ትፍትን ቀዊላ ጥራይ ጥምተን ነይራ ኮፈነ መኪና ከፊተን ተፈተሽኩ ኢንጎልፋሮ ኮይና ጥራይ ስለ ጽንሐት ናብ መኪና ተመሊሰ ኪያብ ብምምጻእ ካብ ካርቡራተር ኣርያው ጽየላ ድሕሪኡ ፍትን ተበልኩዋ ጽቡቕ ዕድላ ኮይኑ ብደሊላ ተንስያ ጓል ግን ኣመስጊና ኣብ ክንዲ ትኸይድ ክብገስ እንተበልኩ ናይዛ ሰናይ ተግባርካ ክሕሰካ ስለ ዘለኒ ገዛይ ከርእካ ድድሕረይ ሰዓብ ኢላትኒ ኖ ኣይፋለይ እንተሃዊ ከለኹ ይጥዕመንን እዩ ስራሕ ደዋ ቢለ መፅየ እንተበልኩዋ ፈጺማ ምስማዕ ቢያትኒ ኣብ መወዳእታ ምስ ኣቕበፅኩዋ ኣድራሻ ሓይታትኒ ኣብ ንግድ ማተሚያ ቤት ዝሰርሕ ሰሎሞን ከኣበሃል ኢልያ ብግስ ክብል ከለኹ እሞ ብኽብረትካ ቴሌፎን ክሃበኒ ኢላ ወጠጥ ኢላ ኣነ ድማ ብዝኹሉ ትበፅሕ ኢለ ሓሰብኩ ናይ ስራሕ ቴሌፎን ሂብያ ምክንያቱ ቴሌፎነይ እንተደልያቶ ብዘይገለ ፀገም ካብ ቴሌኮሙኒኬሽን ክትረኽቦም ትኽእል ፈልጥ እየ ብዝኾነ ዘረባኣ ብምቕፃል በልከይ ተላለና ክንፈላለ ስለ ዘይብልና ውብነሽ ይበሃል ኣብ ቱሪስት ድርጅት ክፍሊ ፐርሰናል ይሰርሕ ምርኻብና ይተርፍኒ ክንዕልል ኢና ኢላ ተፋንያትኒ መገዳ ቀፂላ ድሕሪኡ ነቲ ጉዳይ ክንዚ ትርጉም ከይሃብኩ መኪና ተስየ ብናሃርና ኸድኩ ኣብ ስራሕ ይበፅዐ ኣብ ሳልሱ ናብ ስራሕ ቴሌፎን ትድውል እሞ ንሰንበት ሰዓት 7 ኣብ ክለብ ቱሪስት መርዓ ሓፍተይ ስለ ዘሎ ናይ ዕድመ ኸልእ ከልካለሁ ግድነትካ ትመጽእ ትብለኒ ክኸይድ መደብ ስለ ዘይነበረኒ ከም ዝመጽእ ትሕዝ ገይራ ምዝራባ ከይገረመኒ ተረፈ ንምሸቱ ምስ ሃብቶም ነራኸብ እሞ ናይ ምንታይ ዕድመ ረኺብካ ዳኣ እናበለ ነታ ብጅባይ ውጥ ሚላ ዝረአካ ዘውፅኣ እቲ ኸብፅሓለይ ዝተላእኸ ሰብ ኣብ ኣፍ ደገ ስራሕና ምስ ረኸበኒ ካብኡ ተቐቢለ ኣብ ጅባይ ውጥ ፈቢለያ ነይራ ክንፈላለ ኸለና ሃብቶም እንካበለ ወረቐትካ ብለኒ ኣነ ድማ ከይተገደስኩ ኣታታ ክትገብርለይ ኢላ ንዓኻ ትኾንካ ኢለ ናብ ገዛ ይቀፂለ ንፅባሒቱ ንሃብቶም ኣብ ካምቦስ መራን ናብ ፅሕኮ ከለኹ ነታ ብድርኡ ዝወሰዳ ናይ ዕድመ ወረቐት ኣውፅኡ እንካ ሰሊሕ እዚ ዕድመ ኣዝያ ኣገዳሲ ስለ ዝኾነት ከተሕልፋ ይብልካን ኢሉ ነታ ናይ ዕድመ ወረቐት መሊስለይ ኣነ ድማ ኣታኸላዋ ሰበት ካልእ መደብ ኣለኒ መርዓ ወዲ መርዓታ ክዓብሰለዩ ድሕሪ ምባል ከምኡ ምባሉ ገሪሙኒ ስለምንታይ ግን ከምኡ ኢልካ ኢለ ሓቲቱ እዮ ንሱ ድማ እዛ ዓዲማትካ ዘላ ሰብ ጓል ሓደ ዓቢ በዓል ስልጣን ኮይና ኣብ ቱሪስት ድርጅት ገባሪትን ሓዳጊት ምዃና ትፈልዶ ኩላቶም ዞም ኣብ ኦኤኤ ዘለዉ ሰብ ስልጣን በሎ ሚኒስተራት ዋላ ኣምባሳደራት ከይተረፉ ንዓ ክሪኦ ከለዉ ከም ጥጥቆ ከም ሰራሰሩ ኣረጋጊፅ ኣለኹ ምስ በለኒ እዚ ሞ እንታይ ንዓና እንተ ደልያ ዋላ ከም ባቡላ ክፃወተሎም ዘይትውዕል ክብል መሊሰሉ ሕጂ እውን ብዛዕባ እቲ ጉዳይ ብዙሕ ከይተገደስኩ እወ እንታይ መስለካ ሰሊሕ ነዚ ፍጹም ዓርከይ ኣብቲ ቦታ ስራሕ እንተእተወቱ ኢለ እንዲ ሓሲበ ጽቡቕ ኣጋጣሚ ረኺብካ ስለ ዘለኻ እቲ ዓድል ክንጥቀመላ ጽቡቕ ኮይኑ ተሰሚዐኒ መስኪናይ ሳሳይ ወርሒ ዝኾነሱ ክሳዕሎም ብዘይ ስራሕ ኮለ ልብል ኣሎ ይብለኒ እሞ ኣነ ከዓ ነዚ ፍጹም ዝበሃል ወዲ ጽቡቕ ገይረ ስለ ዝፈልጦ እዋ ኣታ ወሸለ ሰሊጡኒ ፍጹም ስራሕ ዝረኽበሉ ኩነታ ጥራይ ይፈጠርን በፀገም የለን እዚ እውን ሓደ በርኩተይ እኮ እብሎ እሞ ብኡ ዝረባ ዓፂና ብምርድዳእና መሰረት ከዓ ንፍጹም ኣብ ስራሕኩም ኣእትው የመታን ክብላ ጥራይ ናብቲ ዕድማ ኸይድ ወሲነ ኢሉ ማይክ ሰቲ ብድድ ኢሉ
ሰሎሞን ኣይፈለጠን እምበር ፍጹም ንፍሉይ ስራሕ ካብ ሜዳ ዝተላከ ኣባል ደቂ ኣራዊት ኮይኑ ኣብ 1972 ኣብ ህዝባዊ ሓይልታት ዝተሰለፈ ተጋዳላይ እዩ። ኣብ ቱሪስት ድርጅት ወይ ኣብ ገለ ሚኒስትሪ ከም መራሒ መኪና እንተተቆፂሩ ድማ ንስርሑ ዓብ ሓገዝ ስለ ዝኾነ ሃብቶም ብዝኾነ መገዲ ስራሕ ክረኽበሉ ነይርዎ። ዘረብኡ ብምቕጻል ብኸምዚ ሰንበት ምሸት ናብቲ ናይ ዕድመ ኣዳራሽ እንተኸድኩ እቲ ቦታ መወዳእታ ብዘይብለን ማይ ዝመስላ ሓደሽቲ መርቸዲሳት፣ ፔጆታት፣ ኦፔላት ለሚለ መሊኦኖ ጸንሓኒ ንዓታተን ርኤ ናብ መኪናይ ቁልሕ እንተበልኩ ልክዕ ታኒካ ላምባ ኮይና ተርያትን ንበይነይ እንተ ዝነብር ድሓን ነይሩ። ኣብ ሓንቲ ጸባብ ቦታ ዓሽገያ ስፖርቴላ ክዓጾ ከለኹ ገም ስለ ዝበለ ከይረኣኽዎም ኣብ ሓንቲ ዳስ ቶዮታ ኮፍ ኢሎም ልስሉስ ሙዚቃ እናስምዑ ዘዋግዑ ዝነበሩ ጽምዲ ኣረ ምን በደል ወንድም ዓለም ኢሎም እዛኖም ድሕሪ ምዕባስ ተዓዲሙ ዶ ትብሉ ኢኺ ኣይመስለንን። ቦታ ዝተጋገየ ሰብ ይዝኾን ምናልባሽ ከዓ ናይዞም ባድታት ልኹ ወይ ቴክኒሻን ይዝኾን የቕሬታ ዘይምሕታቱ ግን ኣይገርመክ እናተባህሉ ክሽምጥጥን መሰማዕኽዎም ብሕፍረት ኣብ ጽፍረይ ከዓ ጥቑሩብ ተሪፉን እቲ ዝገርም ከይሰምዓና ዝብስክፍታ ኮይሰ ይነበሩ ከም ሰብ እውን ኣይቆጸሩን። ብእውነት ብለክ ኣለኹም ፍጹም ኣደንጊጽኒ እምበር ነቲ ዕድመ ጠንጢን ይቕብለስ ሓሲበ ነይረ። ብዝኾነ እምበርዶ ጥዑይ ምሸት ከምስቲ ኤለና ተሰከፍኩ ናብቲ ዓብ ኣፍ ደገ ስጉመልኪ ናይ ዕድመ ወረቐታ ርኤን ውሽጢ ምስኣተኹ ዕንተይ ሕውዝውዝ ክብለኒ ጀሚሩ። እቲ ኣዳራሽ ብዝተፈላለየ መብራህትታት በብዓይነቱ ስልማታት ኣብ መናድቕ ብዝተለጠፈ ዘንጸባርቕ ከም ማይን ጸባን ይጸንበርኩም እንቋዕና ብዝብፅሓኩም ዝብል ጽሑፋት መርኣይ ነበሮም። በብቑሩብ ዓይነይ ነቲ ብርሃን ምስተለማመዶ ንየማነ ጸጋመ ተጠመጥኩ ከየስተውዓል ኩለን ዝጸናሕኩ ዕምበባ ዝመስላ ደቂ ኣንስትዮ ሻሕሻሕ ክብላ እቶም ህቡባት ድምፃውያን ኣብ ሓደ ኩርናዕ ዊስኪ ሒዞም ወኻዕካዕ ክብሉ ሓያሎ ሰበት ስልጣንን ሃብታማትን ኣዲስ ኣበባ ድማ በብኸልተ በብሰለስተ ክዋግዑ ተዓዚበ። ናብ ዘብሎ ጠፊኡኒ ቀብሓባሕ እናበልኩ ከለኹ ብማዕዶ ግድርያትኒ ኮደብ እናበለ ደበኽ ትብል እሞ ክጽበየካ እንደ ጸኒሐ ሰሎሞን ኢላ ከም ሓደ ህፃን ቆልዓ ብኢደይ ሒዛትኒ ነቲ ኣዳራሽ ብማእከል ሰንጢኻ መርዓውቲ ናብ ዝነበርዎ ብርኺል ቦታ ብምስጋር ምስ ክልቲኦም ተላልየኒ ስጋቦ ኢለ ኣብ ህይወተይ ከምኣ ትደርቕ ጓል ሄዋ ርአ ይፈልጥን ሕፍረት ዝበሃል ነገር ኣብ ጥቓ ይቀርብኒ። ቀፂላ ኣብ ሓደ ኩርናዕ ደው ኢሎም ናብ ዝነበሩ ኣስማቶም ክዝክሮም ዘይክእል ፈተውታ ይኹን ኣዝማዳ ብምቕጻል እዚ ሰሎሞን ዝበሃል ተላለይዎ እናበለት ኣፋሊጣትኒ ብውሽጠይ በቃ ኣታታይ ማዕቲ ወሪድን እናበልኩ ከለኹ ካብኣቶም ፍትት ኢለን ናብ ዝነበራ ፍሉይ ክዳውንቲ ዝተኸና 4 መሓዙታ ሒዛትን ብምስጓም እዚ እቲ ቅድሚ ሕጂ ሓደ መልካም የከንፈር ወዳጅ ረኺበለኹ ኢለ ዝዕለልኩን ኣማንየ ሰሎሞን ሰላም በሎ ኢላተን ናታ ኸይኣኽለኒ ንሳተን ከዓ ከምዛን ዓመታት ዝፈልጣኒ ታዲያ ሰሌ ደህና ነህ ወይ ውብነሽን የመሰለች የከንፈር ወዳጅ ማግኘትህ በጣም እድለኛ ነህ እናበላ ኸወዳድሳኒ ምስ ጀመራ በቃ መምፀይ ኣጣዒስኒ ብለኪ ካብቲ ቦታ በተጊልካ ውፃእ ጥራይ መፂኒ ከምዚ ሓንቲ ኣብ ዕዳጋ ቆልዓ ኸይጠፍእ ዝፈርሐት ኣደ ብጉንቦ ኢደይ ከረዋ ኣቢላ ሒዛትኒ ስለ ዝነበረት ግን ናበይ ገጸ ይከብል ድሓር ከዓ ማእለያ ዘይነበሮ ህዝቢ ኣብ ዝተኣከቦ ኣዳራሽ ክተሃድም ኢልካ ምፍታን መስሓቕ ሰብ ክትከውን እንተዘይኮይኑ ፋይዳ ኣይነበሮን። ብኸምዚ እታ ካብ 10 ደቂቓ ዘይተሓልፍ ግዜ 10 ሰዓት ኮይና ተሰሚዓትኒ ኣብ መወዳእታ ንመሓዙታ መጣን ኢላትን መምጢላትኒ ሙዚቀኛታት ናብ ዝነበሮ ቦታ ሒዛትኒ ቀፂላ ቁልሕ እንተበልኩ ብጀካ ኣብ ቴሌቪዥን ብኣካል ኣጋጢሞምን ዘይፈልጡ በዓል ጥላሁን ገሰሰ ዲኸትብሊ መሐሙድ ኣሕመድ ኣለማዩ እሸቴ ሙሉቀ መለሰ ሰይፉ ዮሃንስን ከምኡውን ካልኦት ኣስማቶም ክዝክሮም ዘይከኣልኩ ደረፍቲ ብማዕዶ ርአዮም ገንዘብ ከፊለ ኸሪኦም ዘይከኣልኩ ርያ ሰባት ብሓደ ዘይተሓስበ ኣጋጣሚ ብናፃ ኸሪኦም ምኽኣለይ ኣመና ገሪምኒ እምባ ኣንታ ኸመይ ዝበሉ ሰባት ድዮም ዝምርዓው ዘሎ ጥራይ ኢለ ብልበይ ሮዛ እቲ ኸይሓስበቶ ናብ ልብኻ ዝሰቅል ዕላል ዝተቐየረ ዕላል ናበይ ገጹ የመርሕ ከም ዘሎ ንምፍላጥ ብዝተወጠረ መንፈስ ክትከታተሎ ጸኒሓ ወይ ጉድ ዘይሓሰብካ ይረኸብ ኣይመርገም ምረቓድ እዩ ዝበሃል ቀጽል እስኪ ዋነ ኢላቶ